ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና ከመይ ተምስዩ? ብኣቆጻጽራ ኤርትራ ሰዓት 9 ምሸት ኮይኑ ኣሎ። ንሎሚ ዓርቢ 12 ሕዳር ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ኣቐዲመ ንምክትታልኩም ዝዕድም ኤፍረም ግደ። ፈለማ ቀንዲ ነጥብታቱ። ሎሚ ብዝተገብረ መርመራታት 26 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 10 ድማ ተፋንዮም። ሚኒስትሪ ሕርሻ ሓረስቶት ጸያቕ ማዕጺድ ከየርክቦም ምህርቶም ተቐላጢፎም ክእክቡ ኣዘኻኺሮም። ኤርትራውያን ነበርቲ ስቶክሆልምን ከባቢያን መደባት መኸተ ንምድንፋዕ ገንዘባዊ ኣበርክቶ ገይሮም። ዲፕሎማስያዊ ዘይምቅዳው ሩስያን ኣውሮፓዊ ሕብረትን መሊሱ ይኸርር ከም ዘሎ ተሓቢሩ። ፕሬዚደንት ፈረንሳ ምስ ሰለስተ መራሕቲ ሃገራት ዞባ ሳሕል ዝርርብ ኣካይዱ። ኣብ ኣፍጋኒስታን ዝተፈጸመ መጥቃዕቲ ኣብ ህይወት ሰብ ጉድኣት ኣውሪዱ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመርን መወሸብን ማእከላት ዞባታት ማእከልን ደቡብን ብዝተገብረ ናይ ላቦራቶሪ መርመራታት 26 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 15 ካብ ዞባ ማእከል ማለት ሽዱሽተ ካብ መወሸቢ ማእከላት፣ ትሽዓተ ድማ ካብ መመርመሪ ማእከላት ሕምብርቲ፣ ጸጸራት፣ ሰምበል፣ ቁሸት፣ ገጀረት፣ ማእከል ከተማ፣ ቪላጆ፣ ሰኒታን ማይነፍሕን፣ 11 ድማ ኣብ ዞባ ደቡብ ማለት ሽዱሽተ ኣብ ዓዲ ዃላ፣ ክልተ ኣብ መንደፈራ፣ ሓደ ኣብ እምኒ ሓይሊ፣ ሓደ ኣብ እንዳ ገርጊስ፣ ሓደ ኸኣ ኣብ ማይ ምነ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ኣርባዕተ ካብ ዞባ ደቡባዊ ቀይሕ ባሕሪ፣ ሰለስተ ካብ ዞባ ማእከል፣ ሰለስተ ድማ ካብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ 10 ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7039 በጺሑ ኣሎ። 6836 ካብዚኣቶም ሓውዮም ዝተፋነዉ፣ 48 ብሞት ዝተፈልዩ፣ 155 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 12 ሕዳር 2021። ሚኒስትሪ ሕርሻ ሓረስቶት ጸያቕ ማዕጺድ ከየርክቦም ዝኣኸለ ምህርቶም ተቐላጢፎም ክእክቡን ብግቡእ ክዕቅቡን ጸዊዑ። እቲ ሚኒስትሪ ናብ ኤሪና ብዝሰደዶ መልእኽቲ፣ ናይ ሎሚ ዓመት ዝናብ ክራማት ብደረጃ ሃገር ዝሓሸ ምንባሩ፣ ክሳብ ወርሒ ጥቅምቲ ክዝርጋሕ ከም ዝኽእል እውን ትንበያ ከም ዝነበረ ብምጥቃስ፣ ኣብዚ እዋን እዚ ምስ ምጅማር ወቕቲ ክራማት ባሕሪ ሓሓሊፉ ጸያቕ ማዕጺድ ዝናብ ኣብ ውሱን ከባቢታት ይረአ ስለ ዘሎ፣ ሓረስቶት ግቡእ ጥንቃቐ ክገብሩን እቲ ዘድሊ ስጉምቲ ክወስዱን ኣዘኻኺሮም። ሚኒስትሪ ሕርሻ ኣስዒቡ፣ እዚ ሓሓሊፉ ኣብ ውሱን ከባቢታት ዝረአ ዘሎ ዝናብ ክቕጽል ተኽእሎ ከም ዘሎ ብምእማት፣ ሓረስቶት ከይተዛነዩ ተቐላጢፎም ምህርቶም ክእክቡን ግቡእ ኣሰራርሓ ቁሚጦ ክኽተሉን መኺሮም። ኣብ መወዳእታ ኸኣ፣ ብሰንኪ ባልዓት ክወርድ ካብ ዝኽእል ምጉዳል ምህርቲ ንምክልኻል ግቡእ ምሕደራ ድሕረ ምህርቲ ክገብሩ ተላብዮም። ኤርትራውያን ነበርቲ ስቶክሆልምን ከባቢኣን መደባት መኸተ ንምድንፋዕ ገንዘባዊ ኣበርክቶ ክገብሩ ከም ዝጀመሩ ካብቲ ቦታ ዝበጽሐና ሓበሬታ ኣነጺሩ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝግሄር። ኤርትራውያን ነበርቲ ስቶክሆልምን ከባቢኣን ሽወደን፣ ተጻብኦ ንምምካት ከም ወትሩ ንኹሉ ድልዋት ብዝብል ቴማ ኣብ ዝወደብዎ ጽምብል፣ ኩሉ መዳያዊ መደባት መኸተ ንምድንፋዕ ገንዘባዊ ኣበርክቶ ክገብሩ ጀሚሮም። እቶም ዜጋታት ብሰንኪ መምርሕታት ምክልኻል ለበዳ ኮሮና ቫይረስ ኣብ እዋኑ ክጽምብልዎ ንዘይከኣሉ መበል 30 ዓመት መዓልቲ ናጽነትን ዝኽሪ ኣልማዛዊ ኢዮቤልዩ ምጅማር ብረታዊ ቃልስን ብ6 ሕዳር ኣብ ዝጸንበሉሉ ልዕሊ 50,000 ክሮነር ወፍዮም። መበል 30 ዓመት መዓልቲ ናጽነትን ዝኽሪ 60 ዓመት ምጅማር ብረታዊ ተጋድሎን ሕላገት ቃልስን መኸተን ምዃኖን ዝጠቐሱ ተሳተፍቲ፣ ኣብዚ ስምን ክብርን ኤርትራ መሊሱ ዝተኾልዓሉ መድረኽ፣ ኣብ ኩሉ ዓውድታት ዋልታ መኸተኦም ገቲሮም ከም ዝቃለሱ ብምርግጋጽ፣ ነቲ ብክብርታት ዝተኾስኮሰ ዋሕስ ሃገርን ህዝብን ዝኾነ ሓይልታት ምክልኻል ኤርትራ ዘለዎም ኣድናቖትን ደገፍን ገሊጾም። ሓላፊ ህዝባውን ኮማውን ጉዳያት ኣቶ ሲራክ ባህልቢ ኣብ ዘስምዖ ቃል፣ ዜጋታት ኣብ ዝሓለፈ ዓመትን መንፈቕን ብማንዛ እናተራኸቡ ዝዓመምዎ ሃገራዊ መደባት ንሓያል ናይ ቃልሲ መንፈሶም ዘንጸባርቕ ምዃኑ ብምግላጽ፣ ተልእኾ ክተት ከም መድረኽ ግድነት ንምትግባር ንዘካይድዎ ዘለዉ ምንቅስቓሳት ምስጋና ኣቕሪቡ። ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ዮናስ ማናን ሓላፊ ቆንስላዊ ጉዳያት ኣቶ ኢሳያስ ገብራይን በብወገኖም፣ ነቲ ጽምብል ንዝወደቡ ኣካላት ድሕሪ ምምስጋን፣ ሓይሊ መኸተ ዝኾነ ንቑሕን ሓያልን ውዳቤታት ንምድልዳል ብዝለዓለ ክስራሕ ኣዘኻኺሮም። ኣብቲ ኣጋጣሚ ነባሪ ስቶክሆልም ኣቶ መድሃንየ ተኽለ 10,000 ክሮነር፣ ነባሪት የቶበሪ ወይዘሮ ከዲጃ ኣሕመድን ነባሪ ስቶክሆልም ኣቶ ተመስገን መኮነንን ነፍሲ ወከፎም 5,000 ክሮነር፣ ካልኦት ድማ ልዕሊ 30,000 ክሮነር፣ ብድምር ልዕሊ 50,000 ክሮነር ንምክልኻል ሃገር ንእለት ከወፍዩ እንከለዉ መብጽዓታት እውን ተኣትዩ። እቲ ካብ ስቶክሆልም፣ ኦፕሳላ፣ ዮቶበሪ፣ እስክልስቱና፣ ኣርቦጋን ኖርበርን ከምኡውን ካብ ኖርወይ ዝመጹ ኤርትራውያን ዝተሳተፍዎ ጽምብል ብባህላውን ስነ ጥበባውን መሰናድኦታት ደሚቑ ነይሩ። ኮሚሽን ባህልን ስፖርትን ንርኽበታትን ምርምርን ስነ ጥንቲ ዝምልከት ስልጠና ካብ ክፍልታትን ጨናፍር ዞባታትን ንዝተዋጽኡ 35 ኣባላቱ ይህብ ኣሎ። እዚ ብ10 ሕዳር ዝጀመረን ን10 መዓልታት ዝቕጽልን ስልጠና ካብ ኢጣልያ ብዝመጹ ክኢላታት እዩ ዝወሃብ ዘሎ። ኣብ መኽፈቲ ናይቲ ስልጠና ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ እቲ መደብ ብደረጃ ሃገር ንዝካየድ ምርምራዊ ስራሓት ስነ ጥንቲ ክብ ዘብልን ተወሳኺ ፍልጠት ዘቕስምን ምዃኑ ብምጥቃስ፣ ሰልጠንቲ ብተገዳስነትን ኣተኩሮን ከም ዝከታተልዎ ጽኑዕ እምነቱ ገሊጹ። ኣብ ኮሚሽን ባህልን ስፖርትን ሓላፊ ጨንፈር ምርምር ስነ ጥንቲ ዶክተር ጸጋይ መዲንን ነቲ ስልጠና ካብ ዝህቡ ዘለዉ ክኢላታት ፕሮፌሰር ሰሬና ማሳን ብግዲኦም፣ እቲ መደብ መሰረታዊ ግብራዊ መትከላት ምርምርን ዕቃበ ስነ ጥንታዊ ርኽበታትን በጺሕዎ ዘሎ ስነ ፍልጠታዊ ሜላ ዕቃበ፣ ከምኡውን ሕብረተሰብ ክጻወቶ ብዝግባእ ተራ ኣተኲሩ ዝወሃብ ዘሎ ምዃኑ ገሊጾም። እቲ ስልጠና መቐጸልታ ናይቲ ብፕሮጀክት ኣዱሊስ ዝጽዋዕ መደብ ዕቃበን ምርምርን ስነ ጥንቲ እዩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ንዕድም። ኣብ ዶባት ቤላሩስን ፖላንድን ተፈጢሩ ዘሎ ቅልውላው ዘይሕጋውያን ስደተኛታት፣ ነቲ ኣብ መንጎ ሩስያን ኣውሮጳ ሕብረትን ዝጸንሐ ዘይምቅዳው መሊሱ የኽርሮ ከም ዘሎ ተሓቢሩ። እዚ ዝተገልጸ፣ ኣውሮጳዊ ሕብረት በቲ ጉዳይ ኣብ ልዕሊ ቤላሩስ ዝገብሮ ጸቕጢ ኣብ ዘሐይለሉ ዘሎ እዋን፣ ሩስያ ተቃውሞኣ ድሕሪ ምግላጻ እዩ። ኣውሮጳዊ ሕብረት ነቲ ጉዳይ ፍታሕ ኣብ ክንዲ ምምጻእ ዝሰርሕ ንቤላሩስ ምፍርሑ ንግጉይ ፖሊሲታቱ ከም ዘነጽር ዝሓበረት ሩስያ፣ ኣብ ልዕሊ መሻርኽታ ንዝውሰድ ስጉምቲ ብትሪ ከም እትቃወሞ ኣፍሊጣ ኣላ። እቲ ሕብረት ኣብ ልዕሊ ቤላሩስ ዝገብሮ ዘሎ ጸቕጢ ንጸጥታ ምብራቕ ኣውሮጳ ኣብ ሓደጋ ከእትዎ ከም ዝኽእል እያ ሩስያ እተጠንቅቕ። ኣድላዪ ምስ ዝኸውን ወተሃደራዊ ደገፍ ክትገብር ድልውቲ ከም ዘላ ክትገልጽ ጸንሐት ሩስያ፣ ጸጥታዊ ኩነታት ቤላሩስ ንምውሓስ ትማልን ሎምን ኣብ ክሊ ኣየር እታ ሃገር ደብደብቲ ነፈርቲ ከም ዘብረረት ጸብጻባት ይጠቕሱ። ኣውሮጳዊ ሕብረት ኣብ ልዕሊኡ ተወሳኺ እገዳ እንተወሲኑ፣ ብመሬቱ ሰንጢቑ ናብ ካልኦት ሃገራት ኣውሮጳ ንዝሓልፍ መስመር ባህርያዊ ጋዝ ክዓግቶ ከም ዝኽእል መንግስቲ ቤላሩስ ኣጠንቂቑ ኣሎ። በዚ ድማ ኣብ መንጎ ኣውሮጳዊ ሕብረትን ቤላሩስን ዝተኸስተ ዲፕሎማስያዊ ዘይምቅዳው መሊሱ ከም ዝኸረረ ንምዕባለታቱ ብቐረባ ዝከታተሉ ወገናት ይሕብሩ። ፕሬዚደንት ፈረንሳ ኢማኑኤል ማክሮን ኣብ ጉዳይ ጸጥታ ዞባ ምዕራብ ኣፍሪካ ዘተኮረ ዝርርብ ሎሚ 12 ሕዳር ምስ መራሕቲ ሰለስተ ሃገራት ዞባ ሳሕል ኣካይዱ። ብመሰረት እቲ ሓበሬታ፣ መራሕቲ ቡርኪና ፋሶ፣ ኒጀርን ጫድን ኣብ ከተማ ፓሪስ ምስ ፕሬዚደንት ማክሮን ከም ተዘራረቡ ተፈሊጡ። ይኹን እምበር፣ ኣብቲ ርክብ ብዛዕባ ዝተበጽሐ ምርድዳእ ዝተዋህበ ሓበሬታ ዛጊት የልቦን። ፈረንሳ ንቁጽሪ እቲ ኣብ ዞባ ሳሕል ኣዋፊራቶ ዘላ ሰራዊታ ብፍርቂ ከተጉድሎ ወጢና ምህላዋ ዝፍለጥ ኮይኑ፣ እቲ መደብ ኣብቲ ርክብ ተዘትዩሉ ክኸውን ከም ዝኽእል ይእመት። ፈረንሳ ጸጥታ ንምውሓስ ብዝብል ዕላማ ካብ 2012 ዓመተ ምህረት ኣብ ዞባ ሳሕል ወተሃደራዊ ምትእትታው ተካይድ ከም ዘላ፣ እንተኾነ ግና እቲ ወተሃደራዊ ወፍሪ ዛጊት ዘምጽኦ ፋይዳ ከም ዘየለ ናይ ቀረባ ተዓዘብቲ ይጠቕሱ። ሓያሎ ካብ ኣባላት ሰራዊታ ብመጥቃዕቲ ሽበራውያን ዝኸሰረት ፈረንሳ፣ ካልኦት መሻርኽቲ ሃገራት ሰራዊተን ክልእኻ ብምጽዋዕ ክትስሕብ ምዃና እያ ክትገልጽ ጸኒሓ። ኣብ ዞባ ምዕራብ ኣፍሪቃ ዝግበር ግዳማዊ ወተሃደራዊ ምትእትታው ንጸጥታ ናይቲ ዞባ መሊሱ የጋድዶ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ሎሚ 12 ሕዳር ኣብ ኣፍጋኒስታን ኣብ መስጊድ ብዝተፈጸመ መጥቃዕቲ ቡምባ ብውሕዱ ሰለስተ ሰባት ከም ዝተቐትሉ ንሰብ መዚ ጥዕና እታ ሃገር ብምጥቃስ ማዕከናት ዜና ኣቃሊሐን። ብሰንኪ እቲ ኣብ ኣውራጃ ናንጋሃር ዝተፈጸመ መጥቃዕቲ ሁስያት ዝርከብዎም ብውሕዱ 15 ሰባት ከም ዝቖሰሉ ዝገለጹ እቶም ሰብ መዚ፣ ቁጽሪ ግዳያት ክውስኽ ከም ዝኽእል ኣሚቶም ኣለዉ። ኣብ ልዕሊ ዒላማታት ጣሊባን ተደጋጋሚ መጥቃዕትታት ከካይድ ዝጸንሐ ዕጡቕ ጉጅለ ዳዕሽ ናይዚ ሓድሽ ፍጻሜ ሓላፍነት ወሲዱ ኣሎ። እቲ ዕጡቕ ጉጅለ ኣብ ዝሓለፈ ቀረባ ኣዋርሕ ኣብ ዝተፈላለየ ከባቢታት ኣፍጋኒስታን ብዘካየዶ መጥቃዕትታት ኣስታት 150 ሰባት ከም ዝተቐትሉ ጸብጻባት የረድኡ። ኣብ ኣፍጋኒስታን ተኸሲቱ ዘሎ ጸጥታውን ወተሃደራውን ቅልውላው ሳዕቤናት ናይቲ ን20 ዓመታት ኣብታ ሃገር ዝተኻየደ ግዳማዊ ወተሃደራዊ ምትእትታው ምዃኑ እዩ ዝግለጽ። እዚ ከምዚ ኢሉ እንከሎ፣ ቻይና፣ ሩስያን ኣሜሪካን ጸጥታውን ማሕበረ ቁጠባውን ኣፍጋኒስታን ንምህዳእ ብሓባር ክሰርሓ ተረዳዲአን። እቲ ስምምዕ ወከልቲ ሰለስቲአን ሃገራት ትማሊ 11 ሕዳር ኣብ ፓኪስታን ኣብ ዘካየድዎ ርክብ ከም ዝተበጽሐ ከኣ ተገሊጹ። ሰለስቲአን ሃገራት ኣብ ኣፍጋኒስታን ዝካየድ ዘሎ ሽበራዊ ተርእዮታት ንምግታእን ሰብኣዊ ደገፍ ንምግባርን ዝከኣለን ከም ዝገብራ ኣብቲ ወከልቲ መንግስቲ ኣፍጋኒስታን ዝተረኽብሉ ኣጋጣሚ ኣፍሊጠን። ምዕባለታት ኣፍጋኒስታን ንምክትታል ቀጻሊ ርክብ ከም ዘካይዳ ዝገለጻ እተን ሃገራት፣ ማሕበረሰብ ዓለም ነቲ ጉዳይ ኣቓልቦ ክገብረሉ ጸዊዐን ኣለዋ። ብኻልእ ወገን፣ ሩስያ፣ ኢራን፣ ካዛኪስታን፣ ኪርጊስታን፣ ታጃኪስታን፣ ቱርክመኒስታንን ኡዝበኪስታንን ዝተሳተፍኦ ኣብ ህሉው ኩነታት ኣፍጋኒስታን ዝዘተየ ኣኼባ ብ10 ሕዳር ኣብ ህንዲ ተኻይዱ ምንባሩ ዝዝከር እዩ። ኣብቲ ላዕለዎት ሰብ መዚ ጸጥታ ናይተን ሃገራት ዝተሳተፍዎ ኣኼባ፣ ኣብ ኣፍጋኒስታን ሰላምን ርግኣትን ንኽሰፍን ዝሕግዝ ዝርርብ ከም ዝተኻየደ መንግስቲ ህንዲ ሓቢሩ። ኣብ ኣፍጋኒስታን ን20 ዓመታት ዝወሰደ ግዳማዊ ወተሃደራዊ ምትእትታው ኣብ ዝሓለፈ ወርሒ ነሓሰ ከም ዘብቅዖ እኳ እንተተገልጸ፣ ሳዕቤናቱ ግና ብቐሊሉ ዝጠፍእ ከም ዘይመስል ምስ ኩነታት እታ ሃገር ቅርበት ዘለዎም ወገናት ይጠቕሱ። ሓይሊ ኣየር ሩስያ ትማሊ 11 ሕዳር ናብ ክሊ ኣየር ሃገሩ ከም ዝቐረበት ንዝጠቐሳ ነፋሪት ስለያ ብሪጣንያ ዓጊቱ ከም ዝመለሰ ኣፍሊጡ። እቲ ኣብ ከባቢ ክሊ ኣየር ጸሊም ባሕሪ ዝተወስደ ስጉምቲ፣ መቐጸልታ ናይቲ ነፈርቲ ኪዳን ሰሜን ኣትላንቲክ ማለት ኔቶ ንምምላስ ክካየድ ዝጸንሐ ወተሃደራዊ ንጥፈታት ምዃኑ ሚኒስትሪ ምክልኻል ሩስያ ሓቢሩ ኣሎ። እቲ ናይ ምኩላም ስጉምቲ ውሑስ ምንባሩ ዝጠቐሰ እቲ ሚኒስትሪ፣ ኔቶ ኣብቲ ከባቢ ንዝገብሮ ዘሎ ተደጋጋሚ በረራታት ኮኒንዎ ኣሎ። ሚኒስትሪ ምክልኻል ሩስያ ነፈርቲ ኲናት ኔቶ ኣብ ምዕራባዊ ክሊ ኣየር ሃገሩ ተኹታኹ በረራታት ከም ዘካይዳ ክኸስስ ጸኒሑ እዩ። ብሰንኪ እቲ ተደጋጋሚ ተርእዮታት ዘይምቅዳው ሩስያን እቲ ኪዳንን እናኸረረ ይመጽእ ከም ዘሎ ንምዕባለታቱ ብቐረባ ዝከታተሉ ወገናት ይጠቕሱ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ንሩስያን መሻርኽታን ኣብ ከበባ ንምእታው ኣብ ምብራቕ ኣውሮጳ ጽዑቕ ወተሃደራዊ ንጥፈታት የካይድ ከም ዘሎ ወተሃደራውያን ተንተንቲ ይሕብሩ። መንግስቲ ቺሌ ገበናት ንምቁጽጻርን ጸጥታ ንምውሓስን ኣብ ሳልስቲ እዚ ኣስታት 13,000 ዘይሕጋዊ ጠበናጁን ካልእ ወተሃደራዊ ዕጥቅን ከም ዘዕነወ ኣፍሊጡ። ዝበዝሐ ካብቲ ኣጽዋር ብዘይሕጋዊ መገዲ ናብ ቺሌ ድሕሪ ምእታዉ ኣብ ኢድ ገበነኛታት ዝተረኽበ፣ ዝተረፈ ድማ ኣብ ውሽጢ ሃገር ተሰኒዑ ኣብ ዕዳጋ ብስቱር ክሽየጥ ዝተታሕዘ ምዃኑ ተሓቢሩ። እቲ ስጉምቲ ገበናት ንምቁጽጻር ኣገዳሲ ምዃኑ ዝሓበረ ፕሬዚደንት ቺሌ ሰባስቲያን ፒኔራ፣ ገበናት ንምግታእ ዝካየድ ስርሒት ብዝሰፍሐ መልክዑ ከም ዝቕጽል ኣረዲኡ። ኣብ ቺሌ ከም ኣካል እቲ ገበናት ንምቁጽጻር ዝካየድ ወፍርታት ካብ 1990 ክሳብ 2021 ዓመተ ምህረት ልዕሊ 185,000 ዘይሕጋዊ ጠበናጁ ከም ዝዓነወ ጸብጻባት ይጠቕሱ። ኣብ ህንዲ ሕርሻ ንምስፋሕ ብዝካየድ ምቅጻል ቆጥቋጥን ሳዕርን ሎሚ 12 ሕዳር መጠን ብከላ ኣየር ርእሰ ከተማ ኒው ደልሂ ናብ ሓደገኛ ደረጃ ከም ዝዓረገ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ እቲ ተርእዮ ሓያሎ ነበርቲ እታ ከተማ ምስ ስርዓተ ምስትንፋስ ብዝተኣሳሰር ሕማማት ክጥቅዑ ከም ዝኽእሉ ክኢላታት ጥዕና ህንዲ ኣጠንቂቖም ኣለዉ። ኣብ ህንዲ ተኸተልቲ እምነት ሂንዱ ዓመታዊ ሃይማኖታዊ በዓል ዲዋሊ ንምጽምባል ብዝተኮስዎ ርችታት ኣብ ሰፊሕ ክፋል ሰሜናዊ ህንዲ ብሓፈሻ፣ ኣብ ከተማ ኒው ደልሂ ድማ ብፍላይ ጽዑቕ ዒግታ ትኪ ተኸሲቱ ከም ዝጸንሐ ዝዝከር እዩ። ከተማ ኒው ደልሂ ብከላ ኣየር ብዘስዕቦ ሕማማት ዝለዓለ መጠን ሞት ካብ ዝረኣየለን ከተማታት ዓለምና ምዃና እዩ ዝግለጽ። ክቡራትን ክቡራንን፣ ሎሚ ዓርቢ 12 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦ ንምዝዛሙ ቀንዲ ነጥብታቱ ክደግመልኩም። ሚኒስትሪ ሕርሻ፣ ሓረስቶት ጸያቕ ማዕጺድ ከየርክቦም ምህርቶም ተቐላጢፎም ክእክቡ ኣዘኻኺሩ። ኤርትራውያን ነበርቲ ስቶክሆልምን ከባቢኣን መደባት መኸተ ንምድንፋዕ ገንዘባዊ ኣበርክቶ ገይሮም። ዲፕሎማስያዊ ዘይምቅዳው ሩስያን ኣውሮጳዊ ሕብረትን መሊሱ ይኸርር ከም ዘሎ ተሓቢሩ። ፕሬዚደንት ፈረንሳ ምስ ሰለስተ መራሕቲ ሃገራት ዞባ ሳሕል ዝርርብ ኣካይዱ። ኣብ ኣፍጋኒስታን ዝተፈጸመ መጥቃዕቲ ኣብ ህይወት ሰብ ጉድኣት ኣውሪዱ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል መደባት ኤር ቲቪ ክትከታተሉ እዕድም።